مزمور داويت معراف 145 وأملاخي نقسي لعل كبلكا سمكاون نزل آلم كبارخ إيه كل معلت خبارخكا سمكاون نزل آلم كودس إيه እግዚአብሔር ዓብይ እዩ እሞ ምስጋና ይግብኦ ዕቤቱ ዘይተመርማሪ እዩ ካብ ወለዶ ንወለዶ ግብርታትካ ይንእዱ ስልጡን ተግባርካውን የውርዩ ንኽቡር ገጽ ግርማኻን ንመስተንክር ግብርታትካን ከስተንትን እየ ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም ኣነውን ዕቤትካ ከዘንቱ እየ መዘከርታ ዓብይ ሳህልኻ ኸውርዩ ብጽድቅኻውን እልል ኪብሉ እዮም እግዚአብሔር መሓርን ርሕርሕን እዩ ዓቃልን ብሳህሊ ዓብይን እዩ እግዚአብሔር ንኹሉ ሰናይ እዩ ርሕራሒኡ ኸኣ ኣብ ኩሉ ግብርታቱ እዩ ወእግዚአብሔር ኩሉ ግብርታትካ ኸማስወካ ቅዱሳንካውን ኪባርኹኻ እዮም ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ኸፍልጡ ክብሪ መንግስትኻ ክዛረቡ ስልጣንካውን ኪነግሩ እዮም መንግስትኻ መንግስቲ ዘለዓለም እያ ግዝኣትካ ኸኣ ንውሉድ ወለዶ ይነብር እግዚአብሔር ነቶም ዝወድቁ ኩሎም ይድግፎም ነቶም ለጠቕ ዝብሉ ኩሎም የልዕሎም ኣዒንቲ ኩሎም ንኣኻ ይጽበያ ንስኻውን በብግዚኡ ምግቦም ትህቦም ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ እግዚአብሔር ብኩሉ መገዱ ጻድቕ እዩ ብኩሉ ግብሩውን ሕያዋይ እዩ እግዚአብሔር ንዝጽውዕዎ ኩሎም ብሓቂ ንዝጽውዕዎ ኩሎም ቀረብኦም እዩ ፍቓድ እቶም ዝፈርህዎ ይፍጽም ኣውያቶም ይሰምዕ የድሕኖም ከኣ እግዚአብሔር ንዘፍቅርዎ ኩሎም ይሕልዎም ንኩሎም ረሲኣን ግና የጥፍኦም ኣፈይ ምስጋና እግዚአብሔር ይዛረብ ኩሉ ስጋ ኸኣ ንቅዱስ ስሙ ንዘለዓለም ዓለም ይባርኾ